ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ኣብ ሰርቢያ ትሳተፎ ዘላ ኣኼባ፣ ብዛዕባ ኢትዮጵያ ብዓባይ ብሪጣንያ ዝወፀ መጠንቀቕታ፣ ሰራዊት ፌደራል ሎሚ ሶኒ ሓድሽ ናይ ኣጋር መጥቃዕቲ ምጅማሮም ምሕባሩ፣ ኣብ ዶባት ሱዳን ኢትዮጵያን ዘጋጠመ ፍጻመ፣ ኣብ ኒውዚላንድ ብዛዕባ ክታበት ኮሮና ዝወፀ መምርሒታትን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብዚ እዋን ኣብ ሰርቢያ ይካየድ ኣብ ዘሎ መበል 60 ኣኼባ ምንቅስቓስ ሻራ ኣልቦ ሃገራት፣ ኤርትራ ብሚኒስትር ወጻኢ ጉዳያት እታ ሃገር ዑስማን ሳልሕ ዝመርሖ ልኡኽ ትሳተፍ ከም ዘላ ተገሊጹ። እቲ ኣብ መጀመርታ 50ታት ዝተመስረተ፣ ኣብቲ እዋን ኣብ ዝነበረ ዝሑል ኲናት ምስ ሕብረት ሶቪየት ወይ ኣሜሪካ ዘይወገና ሃገራት ዘጠቓልል ዝነበረ ምንቅስቓስ፣ ኣብዚ እዋን ዓብዩ ክሳብ 120 ሃገራት ዘጠቓለለ ኮይኑ፣ ኤርትራ ከኣ ድሒራ ኣባል እዚ ምንቅስቓስ እያ ኮይና። ሕጂ ከኣ ኣብ መበል 60 ኣኼባ እቲ ምንቅስቓስ ኣብ ርእሰ ከተማ ሰርቢያ ቤልግራድ ትሳተፍ ኣላ። እዚ ንኤርትራ ወኪሉ ዝሳተፍ ዘሎ ሚኒስትር ወጻኢ ጉዳያት ዑስማን ሳልሕ ዝመርሖ ልኡኽ፣ ኣማኻሪ ፕሬዚደንት የማነ ገብረኣብን ኣምባሳደራት ኤርትራ ኣብ ዓዲ ጥልያንን ውድብ ሕቡራት ሃገራትን ዘጠቓለለ ከም ዝኾነ እውን ተፈሊጡ ኣሎ። እዚ ሻራ ኣልቦ ምንቅስቓስ ዝብል ሽም ዘለዎ ምትእኽኻብ፣ ብጀካተን 120 ዝበጽሓ ኣብ ምዕባል ዝርከባ ሃገራት፣ 10 ዓለም ለኻውያን ማሕበራት እውን ዝጠርነፈ እዩ። ሚኒስትሪ ወጻኢ ጉዳያት ዓባይ ብሪጣንያ ዜጋታት እታ ሃገር ናብ ኢትዮጵያ ክኸዱ እንከለዉ ክጥንቀቑሎም ወይ ድማ ክኸድዎ የብሎምን ዝበሎም ከባቢታት እታ ሃገር ዘርጊሑሉ ኣብ ዘሎ ግዜ፣ ንዝሰፍሐ ክፋል ኢትዮጵያ ኣብ ትሕቲ ናይ ሓደጋ ዞባ የእትይዎ እዩ ዝርከብ። እቲ ሚኒስትሪ ኣብ ዝዘርግሖ ካርታ፣ ዜጋታት ዓባይ ብሪጣንያ ኣብ ኢትዮጵያ ናብ ትግራይ፣ ገለ ክፋላት ኣምሓራ፣ ኦሮምያ፣ ሶማሊ፣ ጋምቤላ፣ ቤንሻንጉል ከይከዱ ከተሓሳስብ እንከሎ፣ ብተወሳኺ ኣብቲ ኢትዮጵያ ምስ ሱዳንን ደቡብ ሱዳንን ሶማልን ኬንያን ዘዳውባ ከባቢታት እውን ከይከዱ ኣፍሊጡ ኣሎ። ከምዚ ኣብ ስእሊ ዝረአ ዘሎ ከኣ ሙሉእ ክልል ትግራይ፣ ገለ ክፋላት ክልል ኣምሓራ፣ ሶማሊ፣ ዓፋር፣ ቤንሻንጉልን ጋምቤላን ጠቕሊሉ ክኽየድ የብሉን ዝብል ምኽሪ ዝተዋሃበሉ ኮይኑ፣ ክልል ኣምሓራ፣ ዓፋር፣ ቤንሻንጉል ጉሙዝን ከኣ እቲ ዝተረፈ ክፋሉ ንኣገዳሲ እንተዘይኮይኑ ክግየሾ ዘይብሉ ከባቢ እውን ተባሂሉ ኣሎ። ኣዲስ ኣበባ ዝርከቦ ዝበዝሐ ክፋላት ክልል ኦሮሞ፣ ደቡብ ቅድሚ ምብጋስካ ናይ መገሻ ምኽርታትና ርአ ዝብል ሓበሬታ እውን ተዋሂብሉ እዩ ዝርከብ። ብሓፈሻ ከኣ ኣብዚ እዋን ሚኒስትሪ ወጻኢ ጉዳያት ዓባይ ብሪጣንያ ዝኾነ ዜጋ ናብ ኢትዮጵያ ክኸይድ እንድሕር ኮይኑ፣ ምስ ዘሎ ኩነታት ኣቐዲሙ ዘሎ እቲ ሚኒስትሪ ዝዝርግሖም ምኽርታት መገሻ ክርኢ መኺሩ ኣሎ። ሰራዊት ፌደራልን ሓይልታት ኣምሓራን ብጀካ እቲ ኣብ ዝሓለፈ መዓልታት ከካይድዎ ዝጸንሑ ብነፈርቲ፣ ድሮናትን ከበድቲ ብረትን ዝተሰነየ መጥቃዕቲ፣ ሎሚ ሶኒ ሓድሽ ናይ ኣጋር ሰራዊት መጥቃዕቲ ጀሚሮም ከም ዘለዉ ኣፈኛ ክልላዊ መንግስቲ ትግራይ ጌታቸው ረዳ ንማዕከን ዜና ሮይተርስ ኣብ ዝሃቦ ቃል ሓቢሩ። ጌታቸው ረዳ ኣብቲ ብመንገዲ ናይ ቴሌፎን ርክብ ንማዕከን ዜና ሮይተርስ ዝሃቦ ቃል፣ ሰራዊት ፌደራልን ሓይልታት ኣምሓራን ሎሚ ሶኒ ንሓይልታት ትግራይ ካብ ክልል ኣምሓራ ንምውጻእ ሓድሽ መጥቃዕቲ ከም ዝጀመሩ ሓቢሩ። ብኻልእ ወገን ድማ ጌታቸው ረዳ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ ቃል፣ ናብ መሬት ትግራይ ዝበጽሐ ሰራዊት ከም ዘየለ፣ ብዛዕባ ምትእትታው ሰራዊት ኤርትራ ድማ ዝኾነ ሓበሬታ ከም ዘየለ ተዛሪቡ። ኣብቲ ንማዕከን ዜና ሮይተርስ ዝሃቦ ሓበሬታ ከኣ ጌታቸው ረዳ፣ እቲ መጥቃዕቲ ብወገን ሰሜን ኣምሓራ ከም ዝጀመረ እውን ሓቢሩ ኣሎ። ነዚ ሕጂ ዝካየድ ዘሎ መጥቃዕታት ኣመልኪቱ ክሳብ ሕጂ ዝኾነ ሓበሬታ ከይሃበ ዝጸንሐ ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ ሕጂ ንማዕከን ዜና ሮይተርስ ብመንገዲ ወሃቢት ቃሉ ቢሌነ ስዩም ገይሩ ኣብ ዝሃቦ መልሲ፣ መንግስቲ ኢትዮጵያ ምእንቲ ዜጋታቱ ኣብ ዝኾነ ክፋል እታ ሃገር ካብ ግብረ ሽበራ ክከላኸል ሙሉእ መሰል ኣለዎ ድሕሪ ምባል፣ እታ ወሃቢት ቃል ኣብይ ኣሕመድ ዝኾነት ቢሌነ ስዩም፣ መንግስቲ ኢትዮጵያ ኣንጻር ህወሓት ስጉምቲ ክወስድ እዩ ብምባል እውን ገሊጻ ኣላ። ማዕከን ዜና ኣጃንስ ፍራንስ ፕረስ ዘርጊሓቶ ኣብ ዘላ ዜና ከኣ፣ ቀዳማይ ሚኒስተር ኢትዮጵያ ዋላ እውን ትኽ ብትኽ ብዛዕባ እቲ ሓድሽ መጥቃዕቲ ዝኾነ ሓበሬታ እንተዘይሃበ፣ መንግስቲ ኢትዮጵያ ንዜጋታቱ ካብ ጎነጻዊ መጥቃዕቲ ክከላኸለሎም ሓላፍነት ከም ዘለዎ ብምዝራብ እዩ ነቲ ብዛዕባ እዚ መጥቃዕቲ ዝቐረበ ሕቶ መልሲ ዝሃበ ኢላ ኣላ። ነዚ ሕጂ ዘሎ መጥቃዕቲ ኣመልኪቱ ቤት ጽሕፈት ዝምድናታት መንግስቲ ትግራይ ኣውጺኡ ኣብ ዘሎ ዕላዊ መግለጺ ከኣ፣ ሓይልታት ፌደራል ካብ ቅድሚ ክልተ መዓልታት ጀሚሮም ኣብ ዝተፈላለዩ ግንባራት ዝተወሃሃደ ሓያል መጥቃዕትታት ከም ዝፈነዉ፣ እቲ መጥቃዕቲ ከኣ ብከበድቲ ብረታት፣ ታንክታት፣ ሮኬታት፣ ሰብ ኣልቦ ነፈርትን ነፈርቲ ውግእን ዝተሰነየ ከም ዝኾነ እውን ገሊጹ፣ ነቲ መንግስቲ ኢትዮጵያ ከፊትዎ ዘሎ ሓድሽ ናይ መወዳእታ መጥቃዕቲ ማሕበረሰብ ዓለም ደው ከብሎ ሓቲቱ ኣሎ። ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ ምስሕሓብ ክሳብ ሕጂ ዝኾነ መዕለቢ ዘይተገብረሉ ኣብ ዘሎ እዋን፣ ሕጂ እውን ኣብ ዶባት ሱዳንን ኢትዮጵያን ሓድሽ ናይ መጭወይቲ ፍጻመ ኣጋጢሙ ከም ዘሎ ማዕከናት ዜና ሱዳን ሓቢረን። ብመሰረት ማዕከናት ዜና ሱዳን ዘርጊሐንኦ ዘለዋ ዜናታት ከኣ፣ ዝሓለፈ ቀዳም ተፈጺሙ ዝበሃል ዘሎ መጭወይቲ ንክልተ ሱዳናውያን ገፈፍቲ ዓሳ ግዳይ ዝገበረ ከም ዝኾነ እውን ተሓቢሩ። እቲ ኣብ ምብራቕ ሱዳን ኣባ ስንዳ ዝበሃል ናይ ዞባ ገዳርፍ ከባቢ ኣጋጢሙ ዘሎ ፍጻመ፣ ምልሻታት ኢትዮጵያ ናብ ውሽጢ ናይ ሱዳን መሬት 10 ኪሎ ሜትር ብምእታው፣ ነቶም ክልተ ገፈፍቲ ዓሳ ካብ ሩባ ዓጥበራ ገፊፎሞም ብምህላዎም እዩ ኣጋጢሙ። ስድራ ቤት እቶም ግዳያትን ነበርቲ እቲ ከባብን ነቲ ጉዳይ ብቕልጡፍ ናብ ፖሊስ ሱዳን ዘመሓላለፍዎ ኮይኖም፣ እቶም ነቶም ክልተ ገፈፍቲ ዓሳ ዝጨወዩ ናይ ኢትዮጵያ ምልሻ ከኣ ብዙሕ ገንዘብ ከም ዝሓተቱ እውን ተሓቢሩ ኣሎ። ነዚ ፍጻመ ተኸቲሉ ሰራዊት ሱዳን ምንቅስቓስ ክገብር እንከሎ፣ ኣብቲ ዝካየድ ዘሎ ድልያ ከኣ ክሳብ ሕጂ ሞተር ሳይክል ናይቶም ግዳያት ጥራይ ተረኺቡ እዩ ዘሎ። ከም ዝፍለጥ ሱዳንን ኢትዮጵያን ብጉዳይ እቲ ኣልፈሸቓ ተባሂሉ ዝጽዋዕ ናይ ሕርሻ መሬት ኣብ ሓያል ምክርኻር ዝኣተዋ ኮይነን፣ እቲ ናይ ዶብ ዘይምስምማዕ ከኣ ክሳብ ሕጂ ከም ዘይተፈትሐ ዘሎ እዩ ዝፍለጥ። ኣብ ጽላት ጥዕናን ትምህርትን ዝሰርሑ ሰባት ክታበት ኮሮና ንኽኽተቡ ክግደዱ እዮም ክብል በዓል መዚ ጥዕና ኒውዚላንድ ገሊጹ። ሓካይም፣ ተሓጋገዝቲ ሓካይምን ኩሎም ምስ ሕሙማት ርክብ ዘለዎም ሰራሕተኛታትን ጥዕና ክሳብ ዕለት 1 ሕዳር ኣብ ዘሎ ግዜ ክልተ እብረ ክታበት ኮሮና ዝኽተቡ ክኾኑ ከም ዝግባእ እቲ በዓል መዚ ድሕሪ ምሕባሩ፣ እቶም ምስ ተምሃሮ ቀጥታዊ ርክብ ዘለዎም ሰራሕተኛታት ቤት ትምህርቲ ድማ ክሳብ ዕለት 1 ጥሪ ኣብ ዘሎ እዋን ክታበቶም ክውድኡ ከም ዝግባእ ሓቢሩ። ክሳብ ወርሒ ነሓሰ ኣብ ዝነበረ እዋን ሃገረ ኒውዚላንድ ብጽቡቕ ብዝኾነ ኣገባብ ምክትታል መልከፍቲ ኮሮናን ጽኑዕ መምርሒታትን ብምትሕልላፍ ካብ ኮቪድ ናጻ ኮይና ምጽንሓ ዝዝከር ኮይኑ፣ ምስቲ ኣብ ኦክላንድ ዝተረኣየ ምስፍሕፋሕ ለበዳ ደልታ ዝተባህለ ሓድሽ ኮሮና ግን ንኽትክተሎም ዝጸንሐት ኣገባባት ክትልውጥን መምርሒታት ኮሮና ከተትርርን እያ ተገዲዳ። ኣብ ሩስያ ሓደ ካብ ቀንዲ ተቓወምቲ ፕሬዚደንት ፑቲን ዝኾነ ኣሌክሲ ናቫልኒ ሓደ ናይ ቤት ማእሰርቲ ኮሚተ ጥሩፍን ግብረ ሽበራውን ክብል ከም ዝሰየሞ ኣፍሊጡ። ኣሌክሲ ናቫልኒ ብመንገዲ እቲ ሚልዮናት ዝከታተልዎ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ኣብ ዝዘርግሖ ጽሑፍ፣ ኣብቲ ቤት ማእሰርቲ ኣብ ቅድሚ ሓደ ኮሚሽን ከም ዝቐረበ፣ እቲ ኮሚሽን ከኣ ብዛዕባኡ ድሕሪ ዝገበሮ ምድማጽ ብዘይ ተቓዋሚ፣ ጥሩፍ ከምኡ ድማ ግብረ ሽበራዊ ክብል ከም ዝሰየሞ ኣፍሊጡ። እዚ ሕጂ ንኣሌክሲ ናቫልኒ ተዋሂቡ ዘሎ ስያመ ከኣ በዚ ጉዳይ ነቲ ኣብ ልዕሊ ፑቲን ዘሎ ጸቕጢ ዘጋድድ እዩ ተባሂሉ ኣሎ። ናቫልኒ ግን ዋላ እውን ግብረ ሽበራዊ እንተተባህለ ክሃድም ሓደገኛ ኣይኮነን ምባሉ ሕጉስ ከም ዝኾነ ተዛሪቡ። ከም ዝፍለጥ ቀንዲ ተቓዋሚ ፑቲን ዝኾነ ናቫልኒ ኣብዚ እዋን ኣብ ቤት ማእሰርቲ ናይ 2 ዓመትን ፈረቓን ፍርዱ እዩ ዘተግብር ዘሎ። ሰሪሕሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።